መጀመርያ ከመይ ጸኒሕኩም? ጽቡቕ ጸኒሕና። ንስኻ ከመይ ጸኒሕካ? እግዚኣብሔር ይመስገን ጽቡቕ። ይጅምር ኣሎ። እንታይ ክትገብር ዲኻ መጺኻ ኣብዚ? ክደርፍ። ኣዎ፣ ክትደርፍ። ኣነ ኸዓ ከመዓልኩም ጥራሕ ክትብል ዝመጻኻ መሲልኒ። ኣይኮንኩን። ሕራይ። ክትደርፍ ተኾይንካ እሞ መን እዩ ሽምካ? ኣሮን ገብረ እግዚኣብሔር። ኣሮን ገብረ እግዚኣብሔር። ክንደይ ዕድሜኻ ኣሮን? 12። እሞ እቲ ናህና ሕጊ እንታይ ድዩ ድብል? ካብ 16 ንላዕሊ ግን ፍሉይ ካልእ ሰብ ዘይክእሎ ተውህቦ ተለካ 12 ክንቅበሎ ንኽእል ኢና። ከምኡ ድዩ? እዎ። ኣለካ? እዎ። ርግጸኛ ኢኻ? እዎ። ኣብ ደርፊ? እዎ። ሕራይ፣ ንሰምዓካ እሞ። ተድማላለ ሽሕ ግዜ ተድማላለስ፣ ተድማላለ ሽሕ ግዜ ተድማላለስ፣ ደማይ እውን ነናሻዕ ተድፈስስ፣ የዒንተይ እውን ከምኡ እንተዝሰባበር፣ ዕጅብ ኣይምበለንን፣ ድኻም እውን ኣይምተሰማዓንን፣ ዕጅብ ኣይምበለንን፣ ድኻም እውን ኣይምተሰማዓንን። ወሃቢ ተደማመነ ተረዲኺ፣ ልበስዮ ስረ ናይ ጀጋኑ፣ ልበስዮ ስረ ናይ ደቅኺ። ንዘለኣለም ይኹን ቤተይ ብሓቲ፣ ኣይምሸልተወንን ነይሩ ነናሻዕ መስዋእቲ። እንታይ እሞ ሰብ እንዶ ኮይነ፣ ንኸይመላለስ ብሕጊ ተፈጥሮ ተቐይደ፣ ናብ ሃግዎም ምትስኣይ ተቖኒነ። ስለዚ ገዝመይ ዕልልታ ዳእምበር ንብዓት ኣይኮነን፣ ስለዚ መስዋእተይ ሓወልቲ ዳእምበር ተራን ኣይኮነን። ጽቡቕ፣ ጽቡቕ ተበግሶ፣ ጽቡቕ፣ ዋላ ኣብቲ ላዕሊ ክትወጽእ ከለኻ ብዙሕ ብልጫታት ኣለካ። 12 ዕድሜኻ፣ ኣነ ርግጸኛ እየ ካብቶም ንመጻኢ ብተስፋ ክርእየካ ዝደሊ ኣብዚ መድረኻት ናይ ሃገርና ሓደ ካብኦም ኢኻ። ኣሮን፣ ሕጂ ክዛረብ ዳርጋ ነፍሰይስ ምቁጽጻር ይኣብኒ ኣሎ። እንታይ እዩ? ደራፋይ ጥራሕ ኮንካን እንኮላይ ሙዚቀኛ ኢኻ። እቲ ውሽጥኻ ኣሎ፣ እቲ ሙዚቃ ኣብ ውሽጢ ኣሎ። ጽባሕ ንጎሲ ኣሮን ንኤርትራ ወኪልካ ኣብ ዓለም ፍሉይ ከም ትሰርሕ ኣይጠራጠርን እየ። ኣሮን ንፉዕ። ሕጂ ኣብዚ ዕድመ እዚ ከምዚ ዓይነት ምቁጽጻር ናይ ድምጺ ጌርካ ክትደርፍ ምኽኣልካ እሞ ኸኣ በዳሂት ዝኾነት ደርፊ ክትደርፍ ምኽኣልካ ከምዚ ዝበሎ ኣብ ዝቕጽል እዋን ሓያል ደራፋይ ክትከውን ኢኻ። በዛ ዘለኻያ ጥራይ ቀጽል። ሕጂ ግን ንእሽተይ ኢኻ ዘለኻ። ተስፋ ከይቆረጽካ ካብዚ ንላዕሊ እናተለዋመድካ እናሓየልካዮ ምስ ከድካ ደሓር ኣብ ዝቕጽል ናይ ሽንጎሮ ኣካዳሚ መድረኽ ኣዚኻ ብሉጽ ከም ትኸውን ርግጸኛ እየ። ሕጂ ግን ዕድሜኻ ኣዝዩ ንኢሱ እዩ፣ ንብዙሕ ነገር ከኣ ክሕዘካ ስለ ዝኽእል ንሎሚ ተላሊናካ ኣለና፣ ብኡ ጥራይ ይኣኽለካ። የቐንየለይ። ሕጂ ምሳ ኣሮን፣ ኣሮን፣ እንታይ ሕጂ እቲ ሓደ እቲ ናይቲ ውድድር ካብ 16 ንላዕሊ እዩ ዝብል፣ እታ ሓንቲ ልዕሊ ዝኾነት ጌርካያ ዘለኻ ምስ ህዝቢ ኤርትራ ተላሊኻ ኣለኻ ሕጂ። እዚኣ ቀዳማይቲ ምልላይካ ቀስ ኢልካ ሃዲእኻ ተጠቐመላ። ቀጻሊ ተላመድ። ትምህርትኻ ቀዳምነት ስራዕ። ትምህርቲ እንተተዓዊትካ ኸዓ ኣብቲ ትበጽሖ ናይ ሙዚቃ ኸዓ ብዘይ ጥርጥር ኢኻ ትበጽሕ። ስለዚ በርትዕ ሃብሮም ንፉዕ።